يومين بقصل مين كساب تبلو ميك اب كبيرو حروج فاشن تجميرو وي جود أقرأ أنت غير كذا ديكو هوت جيرل قطيماتكم أم بوفسي أنت يبلع خمس جايس شوت جيميا ናይ ትግርኛ ሙዚቃ ንኸድም ፍርቂ ሓይለ ኤርትራውያን እዮም ናይ አጋጣሚ ግን ተመሳሳለ ስምዒታት እዮም ዘለውን አጃኛሽ አጨም ይሐሚው ፍትሓዊ ክትኮን አይትኽእልን ዓመፀኛ ኢኻ ትኾን ማለት ንስኻ ዘይከድካሉ መንገድስ ካልእ መን ክኸደል ኤርትራውያንን ባንዴራን ግን እንታይ ዲ ምትሓዝና ኣሕዋት ያን ሰው ደግሞ በፍቅር ነው ተቀበለኝ ክቡራትን ፍትዋትን ተኸታተልቲ ሽደን ሪአክትስ ዋን نام نايلو ما عند فيديو ونكع بدهان مصاخوم هيني مسجن امو بزي شدر رياكت سوان بتعام ازيوم فلي زبل نغراتيوم دا تغبرو قنيم ወይ ከዓ ከም ፍጻመ ወይ ድማ ከም ክስተትሲ ፍሊ ዝብል ነገራቱን ይሰምዕ ቀኔ ይርቀኔ እንዴ ሕጂ ድማ ፍሊ ዝበለ ማለት አውዝ ከተማ ጆን ጋር ይሰምዕልኻ ካብቲ ዝገጠመኒ ናይ ለምቅነ ዘሎ ክስተታት ጽቡቃት ነገራት እዮም ኢለዛ አምኖ ማለት እዩ ናይ ብዙሕ ግዜ ተኸታታሊት ናይ ቻናል ሪኢቶ ጽሕፈለይ ሓንቲ ዓባይ ሓፍተይ አደይ ክልቲኡ አላትን ማለት የቀን የለይ አነ እኮ መዝንጣል አመለይ እንዲ ይዝንጥል ይኸውን አንተ አነባ መልሓስ ክዕብር ጽልል ኢለ يغرغور لا تيقوم مسكن بزخونه نابنا لو معانت فيديو قدم مسغاري مالتيو اذا سمعيتي استير سامويل يتبال ادي مالتي سلازي ادو من دخي اخوينا مالتيو ادي ان ايدن عالم سجد بطعم فليز بلا خلت زلو قلع سو بطعم اذا مسجن اليت بروجرامي كجمرو بخنياتو كما خيزا امسلت ازيا بلستن دس بحاليتن سماعيتن مخاريتن سلازلاتني بفلاي قوالكخا مالتيو ازيا بطعمي الاكسترا تالنت لودد زبحال مجلص زلوهم زوننت سلازخونت بطعمي ጎበዝ ቆልዓ ኸወሊድኩም ክትሕበኒ ዝግባአኪ እኽብለክ ዝደሊ አስቴር ሳሙኤል ባይዘው ማለት ጓለያ ኢለ አገሊጻትለይ ማለት እስከ አነ ኸ መእተዊ ለማ አንተ ለይሽትለይ ገለ ኸብል ማለት ايوه ابزي مالتي تي وليده ክትብል ተኮይንካ ሓደ ግዜ ንሙላድስ መልካ አለው ዝብሃል ከምዚ ነገር እዩ ማለት እዩ ወሊደ በቃ መብዛሕቱ ግዜ ደቀ ሰባት ሓንቲ ታሪኽ አላቶም ንሳኻት አያ ነይሮም እንተሓልፉ እንተለው ንዕኦም بلع حلافي شوم تراف اندي زبال نساتمون شوم لعل مقابر مويتو مسحلفو نعوم زصوع زخون يخون وي سرح وي ولادالو وي تولادو مسرحو سرحون كصوعم يخليو مالتي سلازي انا مبزحاتو غزي كእለት አሎ ኢለ እዛምን አባብት بفلاي بتنايت حجي زلو جنريشن بتعمي ጽቡቅ كእለታት አለው ጽቡቅ ዘይተጀመሩን ዘይተማሃዙን ቅድም ሕጂ ኸአ ብዙሕ ሰብ ማለትዩ አትኩሮት ዘይገበረሎም ዝነበሩ ነገራት ንኽፍትን ወይ ከአን خمኩር እዚ ትውልድ እዚ ይጽዕሪዩ إذا قال عزيها ولا كاب أيدل جميرو مالتي بزح جزية خاتات ليا من أيدل ودر قدامي كلا أيسال سايموس أكم وزنبرة لموديو مالتي جن ولا كم قال نستيت راح يكونن كم بفلوش اللمات تشلم زتوا عزنبرة حنتو قال نستيتي إلا أنا قميت أنا أحنا كل سبرقس أني قبل بوزنبرة مالتي أبتي نايم ودعت زنبرة ودراون أزيو فلي بزبالة بقعت مالتي نتزيما مليخاتو كنترول كله مالتي زلوا everything بقى فلي زبالة خلت مالتي سلذي كالئتي نقصت حيلهم يا بحتصيرو بقليل ناتاتهم درفي بعنا مليساسي تأكتب لهم كم تغل أميني حجانة مالي بايزوي أقات أمخوين أنا تفيديو حزيا متسيني رنتا قول عنبر أفلت أنير إيدن أديا أستير سامي المخانة يفلت أنير مالتي زقرم قنيا بقى دسل زبالني تمال مالتيو كم مأتو غير حزيا متسيني إذا تدرف زلا ما يجو قوالي آيلاتني إذا تدرف زلا يبهال هم يبهال إيدن قوالي إيدن ألم سجر بل بقى حجكو هببتن فيها مسنيا مالتي دحر حج خا مالتي نقبرو كله مالتي ببعقم حج أنا كواي جميرو كله مالتي أبز channel انديزي ميديا انديو مالتيو سلازي صعنتو خفتر سلازي خيل من البات نتوم زلو سمعتي بملؤهم مالتي فلطوها ازيا ايدن ألم سجد زاف أنجو فليز بلت دمصاويت مالتيو قوال أستير سامي إليا قوالا مالتيو أبو أخا أتو آدم سجد مالتي إزيا إلى خير الله أسألنا نعمنا لو معنت فيديو أمنا لو معنت فيديو زي خلولو واتي كساب زخيد يومين إلى كساب زخيد مالتي نسخاتكم شعوت هاي تبلو بقصة مين كساب تبلو شو حاضرنا لنا هنا مالتي
وحف مين معدات رايم سب مين أركها بالنسكة أي تفززي أركها بالنا لا نسل ده جارك متي الو أتتاي قرطقي شي بخس لقرم خوينو كل سنة هقولني حقهم ميلو لا قوصرني إني زاج أقولنا زمان كريم تلاخي أي قدومسي أنا يتجاجي قمة تجن تلقى ما بعلي ترتر نيرني تاعت قبرت أنا غاية سدي بعلك هزبي غير قدوم حسبي قالوا إيه هو أنا قالوا بذكر هذا كود حرك زي خلتك ولا تفالي تاني أخمات كوي بوشتكم من عليني ميك اب نيروني إلو ميجن ميك اب كبيرو حروج فاشن تجميرو تقاسكي زخون مخونة سعداتك تايز قبرة نبقاسكي لتعطيف كيو كابنسو زيت بالعيو عيسالو وندي سبوينة قرشي ميكاب سينة كي يحتاف تحاويس كالو نقاس كافو سندقالو ሓደ ሰብ ግን ማለት እዩ ብጣዕሚ ጎበዝ ኢኻ ኣብዚ ስራሕ እዚ ክትቅፅል ኣለካ ኢልካ ከተማኽሮ ከለኻ ኣነ ንበይነይ ድዩ ገጢሙን ዝፈልጥ ኣብዘይ ኮነ ኣብዘይ ስርሑ ኮፍ ኢሉ ትረኽቡ ከመይ ዝኣመሰለ ሃናፂ ፍልይ ዝበለ ክእለት ናይ መንድቕ ከምኡውን ውሕሉልን ኣራዳድ ኣባ ኣእምሮ ድማ ብዝበለፀ መልክዑ ንስነ ህንፃ ዝርዳእ ሰብ ኣምታይ ትረኽቦ ማለት እዩ ኣስጋር ዓሳ ኮይኑ ትረኽቦ እዚ ዓለም ኣብዘይ መረበትካ ይቐምጠካ ማለት እዩ ሓደ መምህር ክኾን ዝግባእ ኣርቲስቲክ ዝኾነ ቢሄቪየር ኔቸር ዘለዎ ሰብ ሓረስታይ ኮይኑ ትረኽቦ ሕጂ ዝቆልዓስ ብዙሕ ግዜ እንዲሞክርዮ እቲ ድምፅኻስ ብጣዕሚ እዩ ፅቡቕ ፍልይ ዝበለ ድምፂ እዩ ዘለካ እሞ ግጥሚ ዘየብልካ እንድሕር ደኣ ኮይኑ እቲ ግጥሚ ባዕለይ ክህበካ ሴማ ነቶም ዝኽእሉ ሃቦም ባዕልማ ክእዝራድ የለውኻ ነው ዋላቱ ግጥሚ ካብ ካልኦት እውን ክተምፅእ ትኽእል ኢኻ ንምንታይ ኢኻ ዘይተዝየም ኢለ ኣነ መኺረዮ እንጀርኡ ግዲኡ ኮይኑስ እምቢልኒ ከምኡ እኮ እዩ ልፍዓ ዝበሎስ ብሕልሙ ዳውላ ክሽከም ይሓድር ኢሎም ወለድና ቀፅል በልሽ እምበር ኮሜዲ ደኣ እንታይ ፅቡቕ እንተቐፂልልካ ዲቁ ኣብዚ ወርቂ ገይራላ ኣብዚ ገይራላ ኣብዚ ገይራላ ኣብዚ ገይራላ እንታይ ይምስሎ እንታይ ኢልካዮ ናትኻ ኣምፅኦም ዝልበለ ኣብዚ እንተ ጌርካዮ ገይራ ይተሓፅኹ እንዳ ዝበለት ኣብዚ እንተ ጌርካዮ ተታሒዙ ኣለኹ ድዩ ኣይደኖ ኣለዎ ምሳሌ በለኹም ወይ ጉድ ኣብ እግርኻ እንተ ጌርካዮ ደድሕረይ ሰዓብኑ ዲ ዝኸውን ዘሎ እኔ ጉድ ኮይ ዝኾነኩም ኣረ እቶም መልሓስኩም ትስቆሩ ኸ እንታይ ግበርናይ መልሓስካ ዝስቆሩ እኒሄ ዲቁ ሆት ገርል ገጢማትኩም አረ ግደፍ በቃ ኣነ ከዛረብን እዮም ግደፉ ኣነ ክዛረብ ወደ ሓንቲ ድልየት የብለይ እንዲቁ ብስሩ ናይ ብሓቂ ማለት እዩ ግደፍ ከይተዛረብነታስ መልሓሶም ስቆሩ ከንፈሮም ስቆሩ ለሞ እንታይ ግበርና ይኸውን ትርጉሙ ማለት እዩ ኣረ ትርጉም ተትነግሩና ኣምቦፍሲ እንታይ በሊዓ ከምፅ ጋይስ ሃሞፍታ በሊዓ ከምፅ ጋይስ ኣብን በቃ ቀሊል እዚኣ ኮነ መዘንግዕ ከይድክም ሓተትክ ክነግረክ ነይሩ እዩ ስጎንፎ ምልኢት ገዓት እንዳበልዕት እያ ርብቃ ረጉዳ ዝነበረት ኣብቲ ድራማ ኸም እንዳረአና ዓቢና ብተግባር ግን ዝብላዕ ብዙሕ ኣይንደፍር ነርና ትጓለዶ እስክበል ኺዲ ተበላዕኹ ተሰተኹ ተደቆስኩ ኣብኒ ፍላት ኮይነ ተሪፈ ቀደም ከይበላዕኹ ከይሰተኹ ደቂሰ ብምውዓል ጣይ ፍዙ ተበልኩ ኮይነ ሎሚ ግን ተኮይነ ፍላት ደቂሰ ውዒለ ይጠቕመኒ ተበላዕኹ ይጠቕመኒ ተሰተኹ ይጠቕመኒ ኣበይ ዝኣቱ ዘሎ ክርዳእኒ ይከኣለን ማንካ እንዳፀሩኹ መፅእ እንታይ ገብር ጋይስ ፍላት ኮይነ ፍላት በቃ ንኽትሪኣ ተሸግር ማንካ ጡይ በቃ ሓንኩል እንታይ ገብር ክእል እንታይ ክገብር ጋይስ ንምንታይ ኢኻ ትነብር ህይወት ተናብራ ዲኻስ ትነብረላ ኢኻ ዘለኻ ወልሕ ንምንታይ ኢኻ ትነብር እያ ትበልዕ ነበር ዓብይ ከብዲ ስያ ይሞትንዋ ዓብይ እዝኒ ዓብይ ከብዲ ኣይሞትን መንዳኣ ዓብይ እዝኒ ዘለዎ እንታይ ይቆትሉ ነገረኛ ወግዒ ሰሚዕኹ እንታይ ፍሉጥ እዩ ገለገሊ ይምስለ እኮ ካሊእ ይምስለ ያድልዮ እዩ ንኽትርጉሞ ማለት እዩ ይምስለልካ ዶ ዝኾነ ምስል እሞ ወዳእቱ መሲልካ እንታይ ኣምፃኻ እዩ
ወይ ከዓ መሲልካ ንገረኹ መስሎ ስለ ዝኾነ ኢሉ ብኻልእ ምስለ ኣይ ዝረድእካ ቀደም ማለት እዩ ዓራይ ህይወት ጌም እያ ጌም ቻሌንጅ يسمع معنا እዩ ኢንተርቴይንመንት ኮይ ጌም ዝምደብ ክትብላዕ እውን ትኽእል ኢኻ ዘይትምለስ በቃ ንስኻ መን ኢኻ ሕጂ ተተዋስኦ እዚ ግርም እዩ ኣካይዱ ከዓ ፍሉጥ እዩ ኣታ ንስኻ ፅቡቅ ወዲ ግዜ ጠላም ከምቲ ማል ከይከውን እሱ እኳ ክሒዱ ሕልፍ ከይኣምን ሎሚ ደሞ ተስፋይ ከይበንን መሲሉ ወንበር ኢደያ ይህብን ለሚደየ ከም ሰበይ ምንባር ኣነ ኾይነ ነብሰይ ምምሳል ዓድጓና ተመሳሲልካ ምንባር እሱን ድዩ ትርጉም ምንባር ንዕበል ነብሰይ ያይትድከምኒ ምርክሰይ ኮንኪ ኣሳሊኒ ሽምዓ ቀትረይ ኮንክ ጓዕዝኒ ክንድሽሕ ጸግዕ ኹንኒ ክጓዓዝየ ብዓቕሊ ከም ትዕግስቲ ኢዮብ ጸላም ገዲፈ ምስ ብርሃን ክላዘብ ውድቀት ሰሪዘ ምስ ዓወት ክናበብ ሓንቲያ ቋንቋይ ሰማይ ተሓንበብ ብዝኾነ እታ ግጥሚ ጽብቕቲ እያ ተመሳሲለ ድሕረ ደጊም ክንበር ከም ዘይኮነ ናብራ ከም ዘይኮነ ንኻልኦት ሰባት ትመስል ብትሕትና ብፍቕሪ ብለውሃት ብጽባቐ ባህሊ ማለት እዩ ብመልክዕ ኮንኩን መልክዕማ ሓደ ኮንካት በዚ ኩሉ እንትና ኻኢኻ እምበር ትመስል ዝግባእካ ከይብሉን እንዳበልካ ኣብ መወዳእታ ከይብሉን ለስማዕ ኣስተሪፉኒ ኢሉ ከይብሉን እንዳበልካ ከይትመውት እዚኣታ ግጥሚ እዚኣ ተገጢማ እሞ ከመይ ርኢኹማ ጽቡቕ ርእቶ ፍልይ ዝበለ ርእቶ ኤኒዌይስ ገራሚ ሚኪ ሕጂ ቀጽል ንስኻ ትግርኛ ትፈትዎም ደረፍቲ ካብ ትግርኛ ትፈትዎም ደረፍቲ ምን መፀዊዒ መንገድ ኩሎም በተለይ ትግርኛ ደርፍ ብጣዕሚ ይፈቱ ናቲ ዕላማ ባይዘው ናይ ትግርኛ ሙዚቃ ንኽቅድም እዩ እሱ ስለዝኾነ ብዛዕባ ሙዚቃ ናይ ዝሓትከኒ ምንም እንትን የብልኒ ብጣዕሚ ይፈቱ ኩሎም وفولي تخوينو ግን ካብ ነባራት ዶክተር ኪሮስ ኣለማዮህ ብጣዕሚ ይልፈቶ እና ደሞ አብርሃም አፈወርቂ ብጣዕሚ እዚኣቶም ክልቲኦም ካብቶም ነባራት ብጣዕሚ ኣጋጣሚ ግን ተመሳሳለ ስምዒታት እዮም ዘለውና ካብቶም ዝገለጽከያም ኣብ ታሕቲ ተቐሚጡ ዘሎ ግን ሰሎሞን ሃይለ ኣነ ብትሕጂ ዘሎ ሙዚቃታት ማለት እዩ ብፍላይ ብዛዕባ ህይወት ኣለዎም ናይ ባዕሎም ማእዘን እንዲ ዘሎ አብርሃም አፈወርቂ ኣብዚ ኣይኣቱን مستقلت نايت موسيقى بعلون مستي نهيوت زلو بفلاي نتسفى نفقري نحاليوت بقى نتحلالي خا منبار نسرح نغو ناي موفار ناي ملمماد هيوت زي مالتي ورد وصع عقب ديب ناي زعالم زي بمولو مالتي غليصو كوفا بيلوم يطوي كيروس علمايو خا اتخلت يزلو تخلت تاي مالتي بقاتي تግርኛ ማለት እንታይ ማለት ምዃኑ በሙዚቃ በሐቂ ክድረፍ ይኽእል ዶ ገለይሉ ማለትዩ ነይሽትለይ ولا بدمصخ بتشع زنبره مسارح نوعلس كمزي عينتهم اقنابرت موسيقى فطرتي موهرتي زيهم كلهم تساتفهم زدرفويو تخكل لك الله مالتي دكتور كيروس بتعمي حريف سب بتعمي خيله زلو سبي مالتي مودعتها سلمون هايلو يا سلمون هايل يمانه باري خبزي ارسي خايو نشتلي دس زي بالكاني ود تكابون ابزي نشتلي قريلاتن كاب كلتيهم حاديهم زخونه بوتا نيروون بايزوي بزخونه ግን انا خمناتي اندي እዚ ኻ ፐርሰናል ማለት ሰብ ከመደማምጽውን ከመጠማምጡኒ እምበራነ ተዓጸበለስ ዝበልዓታ ሰበይቲ ክሳብ ሕጂ ወደ ተካዋ አድናቂ ኤኒዌይስ ኤርትራውያን ኣሕዋተይ ኢሉ አብርሃም ገብረመድህን ናይ ኪሮስ ናይ ተኽለ ተስፋዝጊ ናይ ፍሒራ ፍቅረይ ተለመኒ ብሰንኪ ፍቅሪ ክስሞት ከይወስደኒ ጽቡቕ ደርፊ ቦርደር ወሰን ይብሉን ደርፊ ማነው አርት በተፈጥሮ ከመይ ማለት ናይ መሐመድ ወርዲ ሰበርታ ክንሰማዕ ከለናስ ዓረብኛ ስለንኽእል ወይ ሱዳንኛ ስለንኽእል ኣይኮነን ቶም ደርፍታት ጽቡቕ ስለዝነበሩ ሒዘዮም ድሓር ግን ትርጉሞም ከተርጉሞም ፈቲና ማለት ኣብዚ ኸድክዎ ዓለም ፍርቂ ሓይለ ኤርትራውያን እዮም ናይ ፍርቂ ሓይለ እዮም ከምስግኖም ፈቱ ሰብሲኢና ይፈልጥና መድረኻት ማለት እዩ እና كم دنداولكم خمسة أصل تصفي جبر بتعمي إذا مسكنكم يرفعون ولا أنا مالتي فرق حيلي 8 أجزاء زعني حيلينا وناخذ يحجكوا مالتي حجي سلام كوين تولو تبع حيلو ناي سلام وعلات قلة فراري مومس بقى سويلنا كنورد لنا تودي بوسيلنا مالتي وقاريس كابزي تايز بهال قدمي بمكينة إتا ولا أزلا ترجع بشومنا تصوعهم نوعد مالتي رئة
واتا حيال دي خوينا خندزي زاكل كباد يا كو ازب زلو انا نبعلي تودن وا اسكبلك صدشي يز كل زريغو زلو وشت تبيلف مرارها استفتر شجري بقندنتو بزح لندي استراتيجي ودقتلنا غلغللنا زون አሎይ እሱ ዝርዝር ከተንተን ከግምገም ይገባዩ ኔሩ አይተገምገመን አይተተንተነን አይተፈተሽን ክሳ ህዝብ ኸይዱ ሚይጥ አይተገብረሉን ተዋና ግን ንሕና ንግለለለና ስልጣንና እንጠቀለና ስልጣና ይወሰደሎ በዚህ አጀሚራ ንሐዋሩን ካፍቴ ናይ ስልጣን ቦታ ናታ አሌና ክንከይዲና ናወጻና ክንከይዲና ዝብል እዩ ተዋና ሶ ነታ ስልጣን ካልእ መጺኡ ክሕዛ እስኻ ድማ ትስብጎን ኾንካ ተስና ተሓበርካ ክትቃለስ ካብቲ ስልጣን ወጻእ ኾንካ ክትቃለስ ድልየት የለን ምኽንያታት እዮም ቶም ካልኦቶም ክሒዶም እቶም ናይ ቤት ምኽሪ ፈሪሱ እዚ መንግስትና ፈሪሱ ሰራዊትና ክብተን እዩ ገለገለ ዝብሉ ሓደ እንተኾይና ክንፈትዖም ንኽእል ኢና እዚኦም ንሕና ዘለና ፈላላይ ንሶም ዘለዎም ፈላላይ ሒዝና ናብ ኣባላት ንክሊ እዚኣ ዝኾነት ፀገም የብላን ሓደ ሰሚዕካ ይትፍረድ ዋላ እኳ ተኾነት ግን ነዛ ጉዳይ እዚኣ ክንፈርዳ ንኽእል ኢና ማለት እዩ ፃምእ ስልጣን እያ ኢልና ክንዛረብ ሕፍር ነገር የብላን መን ይፆሚኡ እያ ታፈላላይ ንሰብ ዲፋይን ምግባር ኣብያቶ ዘላ መን ይፆሚኡ ናይ ባሕቅሲ እቲ ግዜያዊ ምሕዳር ድዩስ እቲ ነበረ ውድብ ሕወሓት እዩ እቲ ሽግር ዝፈጥር ዘሎ ትብል ተዘይኮይና እዚኣ እያ ታፅልኢ ካዚናትካ መሸንካ ኢኑ ዝህም መንግስቲ የኝን ተኛ ይውኛ ይፈንጭ አይኘመኝን ህዝብ ከኛው ብኛ ሓኒቁ ታይታይ ትገብኝኻ ታይዚኙ ባዕኙ ህዝቢ ወጥኙ ዝሓንቆ ኣነ ኮሜዲ እንዳመሰለን ዘረባ እኮ ትኽክል እዩ ዘለ እታ ጋዜጠኛ ንባዕላ ከምዚ ክትብል ከላ መን እያ እንዳትፀበኹ እየ ፀኒሐ እስኪ ህዝብና ግን ትንእዮ ዘኛኺ بمجنيت إذا تنعني حزبين. حاجة تغكر. ما نقشت نهون كم تتفنتيو تابي تعمل زغينا تا مجنيت مهاونا. هاوينيو تشكعني. أمو نسخم أبتي زلو ناي بوليتيكاوي محدار ناي عدنا تنحانيها كم عرار يويد ما كراخرية تولدو. تمعنا نخوم ككنيا خنيا تولدو كنيا أبعدنا ناي بوليتيكا مهدان ينجو. أنيو بعدنا بنتكنيو شكت مبش شغن حميتات انتنا حقو يخوني زنو تهزمي أو دابونا خوني حمي توم بنتكنياتات أدانيا ساعتهم يحميو درش اتشجر اتزحمة زلو مني أبزي زي فلت أمبر أخلهم يحمي أمزلو أو ماي جاد حقي بغل ملكعو هزرب كلا مالتي فتحك كتمس اندحرقمك فتحنا سرحك ياخذ كيزلك مالت فتحاوي زي فتحاوي سرحنا سرحك فتحاوي تكون يتقلنيها مالت عامس ان سلامه كان تغير الله هون كازي دحار بالسلطان مش مسخا فتحاوي تكون يتقلنيها عامسኛ يخاطفون مالت مخنياتو عامس ان غبركا يزقدك دحرقا ان سعابه يزمص مالت ስለዚህ እንዳተማርካ ይخطይ تقالس تحاول تتحق نسيدا لنتلو خينو تحاول سرارح كلولو تكالاو سرارح كلولو لعل كل عقمتاتو ناي موداب ناي مكاب بحري خمس አለው ማለት ስለዚህ ቃልሲ እንድሕር ፍትሕ ተምጽት ኮይንካስ ታዘርባት ተኸክለኛ ፍትሓው ዝኾነ ካይዳ ከለሎ ንስኻ ዘይከድካሉ መንገድስ ካልእ መን ክኸደልካ መን ከተጉረ ኢኻ ጽበ ኩሉ ዓለም ሞት እንተኾነ ተጣዕማ እያ ተዋሂባትና ታወድነይ ስማዕ ሲልካ ዳ ሃገራው ሙዝ አቶ ገብረ ባህዱራይ ፕሬዝዳንት መሰጋገር መንግስቲ እሺ ሰሪትና حداش مزمور إذا إيفنتوال مسكولو شير كنقبرو نقول دليت لنا الحمد لله كم كنت تقوموا فقد لكم سلازي مستسرعت مبتاس تقينسي completely مبتاس كم زلوا إنا نفلت سلازي بقنعنا لبي لنفسنا ناي كنت شحن 24 بي بلاسيكنا سواء تايو وكل غيرنا عينا من كابوها حد بخل نيري نزبيل سلازي تمزعينان يتقداينان بزعمي الجامرانا بتاعي يصبقوا زلو أبزي نايك التشرين 25 على 3 جانوري
ኣብ ሓንቲ ጉዳይ ተዓዲምና ከዓ ኣብቲ ናይ ኢናጉሬሽን ናይ ሺፍ ኣዳም ሴኔተር ሺፍ ኣዳም ናይ ካሊፎርኒያ ንዑ ዝተገበረልና ዕድመ ተሓጒስና ኤርትራውያንን ባንዴራን ግን እንታይ ዲ ምትሓዝና ኣሕዋት እቲ ባንዴራ ሲ ኣብ ገዝኦም ኣብ ሂወቶም ኣብ ሽንቲ ቤቶም ኣብ ርእሶም ኣብ ኩሉ ኸዮም ድጥምጠምዎ ወዲ ሰብ ግን ብዘይ ባንዴራ ክነብር ይኽእል ኣይክእልን ኣሕዋት ኤርትራውያንን ባንዴራንስ እንታይ ምትሓዝና ኣብ ኤርትራስ እቲ ባንዴራስ ክንበዝሕ ቁፅሪ ህዝቢ ኤርትራ ኾን ኤርትራውያን ሲ ባንዴራናን ሽግርናን ሲ ማዕረ ኸውን እንታይ ይብለሊ ሕጂ እንታይ ዝብል ዘሎ ማለት ዘይተረዳእኩም ከምዚ ከማይ እንተሊኹ ኣነ ኮታይ ዲ ተሚሓወይ ሓደ ግዜ ክትንትን ኢልካ ክትመፅእ ከለኻ ዋላ ኣጀንዳኻ ንባዕሉ ፅቡቅ ክኾን ኣለዎ ማለት ሰባት ንክሰምዑኻ ኣነ ካልእ ኩንኩን ዛረብ ዘለኹ ስምዓኒ ጥራሕ እንታይ ይብለና ኣሎ ሕጂ ንዓና እንታይ ግበር ትብለና ኣለኻ ባ እሺ ኩሉ ሰብ በቃ ባንዴሩ ናይ ዓዱ ተኸዲኑ እንታይ ሞ ክግበር ዓዱ እንድያ ንዓዱ ክገብር ይኽእል ኣነ ዝብል ዘለኹ ንሱ ተኸዲንካ መፂኻ ኣፍካ ካሊእ ይዛረብ ትኽዳንካ ካሊእ ይዛረብ ሓቢርካ ዘየናብር ዘረባ ትሰርሕ ሓቢርካ ዘይስራሕ ሓቢርካ ክትከዶ ዘይግባእካ መንገዲ ትከይትፍትን ተዓኑ ትጠፍእ ትዕንወና ኣለኻ የለምር ባንዴራ ዳ ሓዙ ከም ድሌትኩም እንታይ እቲ ንተሸከምዎ ንመፅዓንያ ዘይከበዶ ንኣድግያ ዘይከበዶ ንመፅዓንየታ ገዛ ብርጌን ሓመዱ ኣብ ጥቃ ዓዱ ካብ ዲያስፖራ ናብ ኤርትራ በገይሩ ኣድራሻ ከምቲ ልሙድ ኣብ ኤግዚቢሽን ማእኸል ከባቢ መስቀል ኣደባባይ ታይም ክገብሩ ዘለዎ ማለት እዩ ዝግበር ሰላማዊ ሰልፊ ጥራሕ ከይትብለና መወሰሓቅ ከይንመውት ማለት እዩ እሺ ከምቲ ልሙድ ኣኼባ ይኸውን ዘለዎ ማለት እዩ ሓራ ይበል እስኪ والعنا حماشي أبتشعر وشي والعنا شراي أبتلم سيني والعنا يكلي كسادهم والعنا حشبة ዕምበባ ኢሉ ያ ኣኺ እስኪ ኣብዚኣ ዘሎ ቆልዓ ትሪእዎ ዘለኹም ሂወት ታሪኹ ከመይ መሲልኩም ማለት እዩ ናይዚ ቆልዓ እዚ ሓደ ግዜ ሂወት ብቐሊሉ ክልውጠና ክኽእል እንተደልዩ ፈጣሪ ዝሰኣኖ ነገር የለን ዝብል ትርጉም ዘለዎ ቆልዓ እዩ ማለት እዩ እዚ ክብል ከለኹ እንታይ ማለት እየ እዚ ቆልዓ ከምዚ ትሪእዎ ኣብ ዱባይ እንዳነበረ እንዳሃለወ ሓደ ኤክስፔንሲቭ ዝኾነ ማለት እዩ መኪና ብጣዕሚ ክባር ዝበሃል ፕራይስለስ ዝበሃል ማለት እዩ መኪና ሒዙ ሓደ ሰብ ናብኡ ይመፅእ ድሕራይ ዝኾነ ቃላት ምስ ተዛረቦ ንዓና ኣብዚ መኪና ይብሎ ፎቶ ልዒልዎ ቪድዮ እውን ከምኡ ናብ ኢንስታግራም ፖስት ኢልዎ ማለት እዩ ብድሕሪኡ እቲ ቆልዓ ዝነበሮ ትሕትና ኣዘራረብኡ ወግዑ ብጣዕሚ ዝተገረመሉ መንገዲ ዕላሉ ገለገለ ሪኡ ከዓ ማለት እዩ እዚ ትሪእዎ ዘለኹም ሓውና ኣብ ላዕሊ በዚ ሕጂ ናብዚ ተቐይሩ ዘሎ ናብቲ ላዕሊ ዘሎ ማለት እዩ ሓደ ፍሉጥ ዝኾነ መዋዕውዒ ዝሰርሕ ወይ ከዓ ኣድቨርታይዝመንት ዝሰርሕ ማለት እዩ ኣብ ከምኡ ዓይነት ስራሕ ተዋፊሩ ዝርከብ ፍሉጥን ህቡብን ፅልዋ ፈጣርን ዝኾነ ወዲ ዱባይ ወይ ከዓ ተወላዲ ናይ ስዑዲ ማለት እዩ ረኺብዎ ከይዱ ንመጀመርታ ግዜ ወሲዱ ንዕኡ ማለት እዩ ሓቢርና ክንሰርሕ ዝብል ሕቶ ቀሪብሉ ክዳኑ ከምዚ ገይሩ ትራንስፎርም ገይርዎ መልክዑ ዋላ ተለዊጡ ኣዝዩ ብጣዕሚ ፍልይ ብዝበለ መንገዲ ከዓ እዚ ኣብ ታሕቲ ዘሎ ትሪእዎ ዘለኹም ቤኪ ማለት እዩ ናብዚ ተቐይሮ ኣሎ ፈጣሪ ክቕይረካ ተደልዩ ዝኾነ ይኹን መንገዲ ይሰኣን በቃ ብዝኾነ ይኹን መንገዲ ንምንታይ ሲልካ በረኻ ንበይንካ ኮፍ ኢልካ ዘይትኸውን የምፀልካ ከምዚ ማለት እዩ ተንደራደርኩም ገባው ከምዚ ኢልዎ ማለት እዩ ሰላም ኢልዎ how are you good very good I'm liking know my country Lamborghini ላምበርጊኒ ዝበሃል ኣብ ዓድና የለን ስለዚ ብጣዕሚ ደስ ይልኒ ኢልዎ እሺ this is Porsche not Lamborghini you've been in Porsche before Porsche እሺ you want to go for a spin I'm very love jump in yalla open the door okay እሺ ያላ ኦፕን ዘ ዶር ኢልዎ እሺ ያን ሰው ደግሞ በፍቅር ነው ተቀበለኝ ከመኪናው አስበልጦ ከምኑም አስበልጦ ሰው ሁማኒቲ የሚባል ስላለ ሰው በመሆኔ አከበረኝ ያ ሰው ታወቀው ያ ባለሀብት ነው ነጋዴ ነው የመኪና ነጋዴ ነው ፕሪሚየር ነጋዴ መኪና እዩ ካብ መኪና ዝነግድ እዩ ፈጣሪ መኪና ዝነግድ ይለኸልካና ከም በቀሊ ዶርሆ ዝነግድ ነው ይበጽር ካሮ ዱባይ ነው የሚለው የመኪና ሽያጭ ነው እና አከራይ ነው Semi we're going to take him for a drive in the Porsche 9 ready Porsche ማለት ይራዩ I need Sami contact please ዝበሃል eric.fit ዝበሃል ናይ ፋሽን ኢንዳስትሪ ዝሰርሕ ማለት እዩ ፋሽን እዩ ኣብ ፍላጥ እዩ ዝሰርሕ ተቆላኻ ይደሊ ኢሉ I need Sami contact please ኢሉ ጽሒፉሉ
ከምዚ ትሪእዎ ዘለኹም ዲኤም ገይሩሉ ማለት እዩ ንመን ፕሪሚየር ሱፐር ካርስ ዱባይ ዝበሃል ንዑ ይጽሒፉሉ and Eric has been looking ማለት again ዋው عجدا وعطاታይ ትላለኻ ተመከተለይ ሲካን ኣብዚ ተሰጋጊሩ ትቆልዓ ብጣዕሚ እዩ ፍሊ ዝበለ ናይ ትራንስፎርሜሽን ከይድታት ተኻይዱሉ ዘ ዌን ሻፒንግ ተሓይዞም ክዳን ገዚኦ ኦማ ማዕርግ ዘለዎ ፍሊ ዝበለ ጃኬት ከዓ ዋው ይሉክ ሃንሳም ይውሉ እንዳዞረ ማለት እዩ ተመልከተለይ ባይ ወላ እዚ ቢፎር and after እዚ ነይሩ ማለት እዚ ምስ ሽልማቱ ምስ ገለመሊኡ ትሪእዎ ኣለኹም እንህልኩም ሕጂ ሰብ ከምዚ ገይሩ ተሰጋጊሩ ንብለኩም እሞዚ ታሪክ እዚ እንታይ እዩ ማለት እዩ lesson of the day ኢሎም lesson of the day ካብዚ ቪድዮ እዚ ንመሃሮ ደስ ተይልና ክንድንቕ ይግባአና ብዘይ ዝኾነ ይኹን ሄዚቴት ምግባር ማለት እዩ ደስታና ንገልጽ ሓጎስና ንገልጽ ንሰባት ንሕጉሶም ደስ ዝብሎም እንተኮይኑ ከዓ ምሳኣቶም ደስታና ንገልጽ ተስፋ ዘይምቑራጽ ሓደ መዓልቲ ክመጻና እዩ ንሕና ኢና ዘይንርአ ዘለና ዝመስለና እምበር ረኣየለና ዝብል እዩ ማለት እዩ ናብ ናይ ሎሚ ዓንቲ ቪድዮ እንኳዕ ደሓን መጻኹም ኢለኩም ነይረ እሞ ቻው ደሓና ቀኒዩ እንታይ ደኸይድ እየ ማለት እዩ ቻው ሜር ብቁፅበል ሜን good light ደሓና ሕደርታ ሓዋተይ ማለት እዩ